مدام منسيات عبريدي رنا سلام نعكم يخوننا بكل خرنعت على متركبو سخبركم سمعتي رديرنا بحفشة بفلاي كأتختاتلت مدام منسيات كما يتغنيو حامس كوينو نعكم يخون يمزبلنا مدبات حزنا أبساعتنا ترخيمنا اللولا كسافت أمي مدباتنا مسانا خد صنحو بخبر زعدمكم أخبرت محاري سنايت صنحوت مدام منسيات عبريدي رنا منبار كوم إيكونتن لك أنا تسفخي قرصكو أني حقوس عفيلوني كسحق كبلي سرنا كوكعكع معانت أي قوسل كسعسع منكو بيربرب بدستا خذرف قروري لحتت ليتي بزعبا مالأختي حسب جنت زأتو خويني سمع عنمو على بل بقى دستان فسهان تدراريبهم أغلي أزبيبهم لي أسل شو أبيلومني كي نبعكو كي تقنزخو كي كروخو كي إلي يومو يتقني نفسي قدي زي لمدتو سلشو إلوا حبوت راي تقنيتكا سلام وشتخا محلاو كاي برهاني بحري عقلو تسابيبو وخع قرقر بقرص التفاحيسو سفاحفح كبل عساتات بجقتا معبل حاني قوم قدام كج انقعو باهي بلاني أبا أحرق بلاني بقى كومو يزهري سقيلة نوت إيفاتو أقراب يمانت أقام من نابلو رباش دمس انت زي فاتيروم كابسوروم محيخا منقصومي متسأني زي بكي لأنك والعان تريق كنت ايبكيو سحق نزفتو لهزاز فرس أده هليلة كيفا يهدمو فانت أرع كم زبل كما فراس كنديدو أوادي زي بلو ناس انتاو انسساي قبرو دكيسو نزوعل أرقيت كلبي سيجار ايه امني يخلصو تنك أساقس دقوس داميلو بدنقولا تسحيتو انجرو خمز مقرري قبرو رسحات كتوكو بنقتو عالدرهو ويبررا ويدما منقبقبا قنات إباي بلعا موت راح بسري تشنني حدا جزين نزموت ريسا أبقى ريزان كله تنس حرنا خيله ببتري عنكاريتو أرسيمي نيره كم تزفتو دهاي وجاج يسمعن آيلك أسن أيتو قايقن بخالة تحيزوخ حنك أني حنو أخفردي كألن موت عقمي يبلون سمعت موت نمسلو أي طبقن موت هايبكن حلمن أي قوين أي فرحن أي تبعن مستبهالكو بزح فريحة كي موت فريحة كابقون نيو سمعتي ياب حدا قيمو من قسقاسن تقيمو مقابر وسيدة كم زوم ريساتات فتحتح زي بلوت اموادد اي حشكا خبل نقزا رأسي يفرارحو شعونا فيتس انباقارو نابزلو وتاي خيد انت زي رخيبة بعلي يفتر اب من قدي وحجن تقوانا فني ناب حقيق ماينت إيرا بمقتاو سعسيت كناما تلاهي حريت يلوطو برهان حليفة نابتات سلام زبرهان فتوت اموادك حدرتنا خيدة دما سلامن يزرق قطع ان كتابع برخن بهرميت كبرو كناوطو انسسا زقدام كابت اشوهم ينفصوم علم عقرقر بتبيتو يخعولا هو ممسك اسنا مخصم منبار كم يكونن راديو إرنا كاب كتما باريس محلالف بإرتوران غازيتنياتا زدالو نتا راديو عسرت شدشتا قبابات رئيسة أماننتنا زعبيو جزاء رسخام فتاش نبورن بهرياونيو نفسخا بتزقمقم كايا قباب أبحما أبوتا خمزلان تتردي كادما نفس متحات كسمعكا تخقلولو كلاتنا ويدار غاز بزحنا حاليفو بزعبا تقواراتنا وسانيتاتنا كنجنق نخقلينا كمز عينت شجر أكال سب مخانا زملكت مخانو مفلات كأ حدا مفتحنا يتشجريو يخون مبرنا نويح اوان ناي رأسا متحات سمعيت انتهالينا نبزحات كفالات هواتنا تسألو قداي كخون يخل ازم الزخون زخصات رأسا متحات آد كامن والك عبيتنا دوزب بلنانيو رأسا متحات جن انتايو رأسا متحات بزعباب كل خونتات وي مدايات هوات زيرقو انت كسمع عنان كلو زخصات وطريو ازناي چنقات اقامات كاب قول عنات سنباده وي ابيوتنا بزخصاتو اغنزوتن ارعات شجرات كبقاسي خقليو بزح جزير رأسا متحات زلو منسيات كاب آلوتاوي تمكر قلعنت كم كتسالي نقفيتا متصراف كم اون مورات زتريو لمديو اتلمدي دحر جزيه ناب بحري معبل بزدما النعمنا بزخدنالو اتا عينت آلوتاو قبر ملسي أكلنا وشت أو مننتنا يخون مالتيو نزا آلوتاوي رئيتوتات أبوشتنا نأتومو نفعات كم زي كنا خنأمن نجمر
ርእሰ ምትሓትካ ተሓዊስዎ ክትፈትሖም ክብድ ዝበሉ ጉዳያት ምስ ዝህልው በብዙሕ መንገዲ በኣሉታ ክጽሎ ይኽእል ገለ ካብኡ ትሑት ርእሰ ምትእማን ስለ ዘለና ናብ ዓወት ንምብጻሕ ትሑት ድሪኺት ነርኢ ካልእ ዘይውሕስነት ይስምዓና ንውሽጥና ዘይኮነስ ንሰባት ከነሐጉስ ጥራሕ ንነብር ንሰባት ዝሕጉሱ ዝምባሌታት ክህልውና ኸዓ ላዕልን ታሕትን ንብል መብዛሕትኡ እዋን ርእሰ ምትሓት ዘለዎም መንእስያት ዘርእዎም ባህርያት እዞም ስዕቢኦም ዋጋ ዘይብሎም ኮይኑ ይስምዖም ንገዛእ ርእሶም ዓው ብዝበለ ድምፂ ክነቕፍዋ ይረኣዩ ዘይለቅቕ ጭንቀት ይመላለሶም መጻኢኦም ውሕስነት ዘይብሉ ኮይኑ ይስምዖም ሰባት ክሕጉሱ ዝምባሌታት ከጥርዩ ባሂብሎም ኣብ ቀጻሊ ናይ ፍርሒ በዓቲ ይሕብኡ ኩሉ ግዜ ትሑታት ምዃኖም ይኣምኑ መንእሰይ ኮንካ ከምዚኦም ዓይነት ባህሪ ክረኣዩኻ ከለዉ ንመጻኢኻ ኣዝዩ ኣሰካፊ ይገብሮ በዚ ኣለታዊ ርእሰ ምትእማን ባህርያትና ንመቕረብና ነቲ ኣካልና ትኸውን ናይ መጻኢ ንምስርታ ስድራ ቤት ንጸሉ ምዃንና እዩ ንርእሰ ምትሓት ክትገጥሞ ከቢድ እዩ ርእሰ ምትሓት ፈዊስካ ንቕድሚት ክትስጉም ዝሕግዙ ኸሜላታት ግን ኣለዉ ንሎም እምበኣር ካብዚ ያዕናዊ ባህርያት ትሑት ርእሰ ተኣማንነት ዘገላገሉ ገለገለ ኣንፈታት ክንርኢና ቀዳማይ ውሽጥኻ ርኸብ ርእሰ ምትሓት ምስ ውሽጥኻ ካብ ዘይምዝታይ ክብገስ ስለ ዝኽእል ብቐጻሊ ምስ ነብስኻ ተራኸብ ምስ ውሽጥኻ ርክብ ምግባር ከም ውልቀ ሰብ መን ምዃንካ ብምዝካር ዘለውኻ ጸጋታት ከተለልዮም ከኽእሉኻ እዮም በዚ ድማ ካብ ርእሰ ምትሓት ክትገላገል ትኽእል ካልኣይ ዘለውኻ ድኻማትን ብልጫታትን ኣለሊኻ ጸሓፎም ከመይ ከም ዝስማዓካ እንታይ የጋጥመካ ከም ዘሎን ኣብ ወረቐት ጸሓፎ ኣብ መዓልታዊ ህይወትካ ዝገበርካዮም ሰናይ ነገራት ኣብ ኣጀንዳኻ ስፍሮም እንተላይ ንጉድለታትካ ብዘይሕብእብእ መዝግቦም ንኹሉ ርእሰ ምትሓትን ርእሰ ተኣማንነትን ዘምጻኣልካ ነገራት ኣብ ወረቐት ምጽሓፍ ኣወንታውን ኣሉታውን ጎንታትካ ንምልላይ ጽቡቕ መንገዲ ክኸውን ይኽእል እዩ ብዛዕባ ዓወታትናን ውድቀታትናን ኣብ ኣጀንዳና ምስፋር ነቲ ጽቡቕ ክንቅጽሎ ነቲ ሕማቕ ክንእርሞ ስለ ዝሕግዘና ርእሰ ምትሓትና ክፍውስ ተኽእሎ ኣለዎ 3 ዓወታትካ ዘክር ንኹሎም ዝተጓነጸፍካዮም ዓወታት ግዜ ወሲድካ መዝግቦም እዚ ስምዒት ርእሰ ምትሓት ንምንካይ ብሉጽ መንገዲ እዩ ልዑል ነብሰ ነቐፌታ ኣብ ዝስማዓና ግዜ ኩሉ ናእዳታት ብምዝካር ከቢድ ክኸውን ይኽእል እዩ እንተኾነ ግን ነቶም ዝሓለፍካዮምን ዝበጻሕካዮምን ዓወታት ተገዲስካ ምጽሓፎም ተወግሶ ክትወስድ ኣለካ ከምዚ ዓይነት ሜላ ካብ ውድቀትካ ተላዒልካ ሓመድካ ነጊፍካ ንኽትቅጽል ዓብ ድርኺትን ሓይልን ይህብ 4 ኣወንታዊ ርእሰ ምይይጥ ዝበዝሑ መንእስያት ኣብ ልዕሊ ነብሶም ተሪር ስጉምቲ ይወስዱ ገዛእ ርእሶም ሸለል ከይበሉ ብዘይ ምሕረት ንዘለፋ ካብዚ ሓሊፉ ኣሉታዊ ርእሰ ዘረባ ክጥቀሙ ይውዕሉ እዚ ዘይጓዳእ ክመስል ይኽእል እዩ ንነብስኻ ድኽምቲ ምዃና ክትነግራ ትውዕል እንተደኣ ኾንካ ግን ካብ ካልኦት ከምኡ ዓይነት ነቐፌታ ክመጸካ ተፍቅድ ከም ዘለኻ ፍለጥ ኩሉ ሰብ ፍቱውን ጅግናን ክኸውን ስለ ዝደሊ ንስኻ እውን ግዜ ወሲድካ ብቑዑን ምስጉንን ምዃን ንነብስኻ ኣዘኻኽራ እዚ መዓልታዊ ልማድካ ይኹን ርእሰ ተኣማንነትካ ድማ ብኡ መጠን ከመሓየሽ እዩ 5 ርእሰ ርህራሄ ተላመድ መብዛሕትኡ ግዜ ትሑት ርእሰ ተኣማንነት ዘለዎም መንእስያት ካብ ኣብ ልዕሊ ካልኦት ኣብ ልዕሊ ነብሶም ዝፍጽምዎ ገበናት ይበዝሕ ስለ ዝኾነ ርእሰ ርህራሄ ምልምማድ በዳሂ ክኸውን ይኽእል እዩ እንተኾነ ግን ንነብስኻ እውን ከምቲ ንእትፈትዎም ሰባት እትህቦም ሞራል ይኹን ናእዳ መሃብ ኣገዳሲ እዩ ርእሰ ርህራሄ ንምምዕባል ግዜ ይወስድ እዩ እንተኾነ ግን ስምዒታት ርእሰ ምትሓት ንምንካይ ክሕግዝ ይኽእል እዩ 6 ቋንቋኻ ኣመሓይሽ ንነብስኻን ካልኦትን እትምግቦም ቋንቋ ኣስተውዕለሎም ቅድሚ ምዝራብካ እንታይ ትዛረብ ከም ዘለኻ ምፍላጥ ድማ ከገድሰካ እዩ ነዚ ንምግባር ካብ ልሳንካ ዝወፁ ዘረባታት ተስፋ ዝህቡን ሞራል ዘስንቁን ይኹኑ ካብ ልሳንካ ሓቦ ዝቕልቡ ቃላት ምውፃእ ንስምዒታት ርእሰ ምትሓትካ ክቕንሱ ይኽእሉ እዮም ኣሉታውያን ቃላት ምጥቃም ኣዝዩ ጎዳኢ እዩ ስለዚ ኣብ ነብስኻ ክህልወካ ዝኽእል ኣወንታዊ ብልጫ ብምፍላጥ ተለማመድ ሓይሊ ዝህቡ ቋንቋታት ንምጥቃም ብንቕሓት ስጉም ትውሰድ 7 ንነብስኻ ምስ ካልኦት ኣይተነጻጽራ መብዛሕትኡ ግዜ ርእሰ ምትሓት ንነብስና ምስ ካልኦት ከነነጻጽራ ይገብረና እቲ ዕላማ ዝሓሸ ስምዒት ንኽስማዓና ክኸውን ይኽእል እዩ መብዛሕትኡ ግዜ ግን ናብ ዝኸፍአ ስምዒት ጥራዩ ዝመርሓና ነብስና ምስ ኩሉ ሰብ ነወዳድራ እንተደኣ ኮይና ካብ ካልኦት ዝተሓትና ኮይኑ ክስማዓና ይኽእል እዩ ስለዚ ትዕዝብትታትና ናይ ግድን ሓቂ ከም ዘይኮነ ኣብ ግምት ምእታው ኣገዳሲ እዩ 8 ምስ እትፈትዎም ሰባት ግዜ ኣሕልፍ ምስ ዝፈልጡኻን ዝርድኡኻን ሰባት ግዜ ምሕላፍ ርእሰ ተኣማንነትካ ኣብ ምብራኽ ኣገዳሲ ተራ ይጻወት እዩ ምስ ትፈትዎም ሰባት እንተደኣ ተራኺብካ ዘድልየካ ደገፍን ምጽንናዕን ክህቡኻ ርእስኻ ተስፋ ኣወንታውነትን ክመልእዎ ይኽእሉ እዚ ዓይነት ሜላ ስምዒታት ነብሰ ምትሓት ንምንካይ ይሕግዝ
ታሽዓይ ክብርታትካ ዘክር ንነብስኻ ኣትኪልካ ጠምታ ንስኻ ካብ ካልኦት ፍጡራት ዝዓለም ፍልይ ዝበለ ባህል ዘለዎ ሰቢኻ ምናልባት ኣየለልኻዮ እንትኸውን እምበር ናይ መጽሓፍ ተዋህቦ ኣለካ ሰብ ጽኒልካ ናይ ምስማዕ ሽግራት ሰባት ሰሚዕካ ኣብ መፍታሕ ምስጢር ሰባት ኣብ ምሕላው ካልእን ብዙሕ ጸጋታትን ኣለካ ስለዚ ክብርታትካ ዘክር እሞ ዓብን ዘይተረኸበ መንእሰይን ምዃንካ ክበርሃልካ እዩ ዘለውኻ ክብርታት ምዝካር ኣዝዩ ሃብታም ልምዲ ኮይኑ ዝያዳ ዕግበትን ርእሰ ምትእማንን ከም ዝስማዓካ ይገብር እዩ 10 ማሕበራዊ ሚድያ ገደብ ግበረሉ ማሕበራዊ መራኸቢታት ብዛዕባ ነብስኻ ሕማቕ ስምዒት ዝገድፉ ምስልታት ዝተዓብለለ እዩ ማሕበራዊ መራኸቢታት መጋየፂታት ዝበዝሖ ናይ ሓሶት ህይወት ደቂ ሰባት ኣፀባቢቑ ዘርኢ ዕዳጋ ምስልነት ምዃኑ ኣይትረስዕ ኣብ ማሕበራዊ ሚድያ ትሪኦም ሰባት ዝልጥፍዎ ምስልታት ንኹሉ ዝሓልፍዎ ዝውክል ከይመስለካ ተጠንቀቕ ብሓቂ ምስ ነብሰ ምትሓት ኣብ ትቃለሰሉ እዋን ካብ ማሕበራዊ መራኸቢታት ወፃኢ ምዃን ብንጹር ርእስኻ ክትሕግዝ ይሕግዘካ 11 ኣፍራይ ምዃንካ እመን ምስ ነብሰ ምትሓት ኣብ ትቃለሰሉ እዋን ኣፍራይ ምዃንካ ንነብስኻ ዘኻኽራ ናብቲ ትቃለሰሉ ዘለኻ ዓወት ንምብጻሕ ክትገብሮ ዘይትኽእል ኮይኑ ዝስማዓካ ነገራት ከም እትገብሮ እመን ብምሉኦም ህዋሳትካ ኣስራሓዮም እሞ ከም እትዕወት ባዕሎም ክነግሩኻ እዮም መበል 12 ናይ መዕዋት ስምዒት ዝህቡ ንጥፈታት ድለ ኩሉ ሰብ ኣበይ ብዘየገድስ ሓያል ጎድኒ ኣለዎ ንኣብነት ሳምሶን ሰብኣይ ገሊላ እንተሪእናዮ ሓይሉ ኣብ ፀጉሩ ነይሩ ስለዚ ንስኻ እውን ተድማዓሉ ሞያ ክህልወካ ይኽእል እዩ ንዕኡ ኣለልዮ ኣብ ምብራኽ ርእሲ ተኣማንነት ድማ ክሕግዘካ እዩ መበል 13 ምስጋና ተላመድ ግዜ ወሲድካ ምምስጋን ብዘለካ ምዕጋብ ተለማመድ ደቂ ሰባት ኩላትና ዘይፍጹማት ኢና ክንጋገን ከለና ከም ደቂ ሰባት መጠን ቀጻሊ ኣብ ጌጋ ምእራምን ኣብ ምውዳቕን ምትንሳእን ከም ዘለና ምዝካር ኣገዳሲ እዩ ክንጋገን ክንእረምን ከም ዝተፈቐደልና እንተ ዳ ኣሚንና ድማ ዝሓሸ ክንገብርን ክንዓግብን ንኽእል እዚ ካብ ገጋታትና ክንመሃርን ናይ ዓወት ቀጻልነት ድርኺት ክስምዓና ሓይሊ ክበና ይኽእል እዩ መበል 14 እንታይ ከም ዝፈጸምካ ዘክር ግዜ ወሲድና ብዓወት ክንሕጎስ ብጽቡቕ ዝተሰርሐ ስራሕ ነብስና ክንውድሳን ኣለና ነዚ ብስሩዕ ክንገብሮ ከለና ኣወንታዊ ስምዒታት ክህልወና ይኽእል ብተወሳኺ ንቕድሚት ክንቅጽል ምትብባዕ ክበና ይኽእል እዩ መበል 15 እቲ ዝዓበየ ነቓፊ ንስኻ ምዃንካ ኣይትረስዕ ካብቲ ንነብስኻ ትፈርዳ ንላዕሊ ዝፈርደካ ኣካል የለን ምሕረት ዘይህብ ነብሰ ነቐፌታ ድማ ናብ ነብሰ ምትሓት ይመርሓካ ምስ ርእሰ ምትሓት ምግጣም ካብ ማሕበራዊ ኣጋጣሚታት ከርሕቐካ ይኽእል እዩ እንተኾነ ግን ሰባት ካብ ብዛዕባ ካልኦት ሰባት ንላዕሊ ብዛዕባ ገዛእ ርእሶም ዝያዳ ክጭነቑ ከም ዝኽእሉ ኣይትረስዕ ስለዚ ንነብስኻ ሃሳይ ብዝኾነ ኣገባብ ብነብሰ ነቐፌታ ኣይትስሃላ መበል 16 ናይ መወዳእታን ምስ ሰብ ሞያ ናይ ዝዓውዲ ምርኻብ መሰረታዊ ጉዳያት ወይ ዘይተመርመሩ ኩነታት ጥዕና ኣእምሮኻ ንምፍላጥ ክሕግዘካ ይኽእል እዩ ምስ ሓካይም ስነ ኣእምሮ ምርኻብ ፀገማትካ ንዕኦም ምክፋል ንነገራት ብኻልእ መነፅር ክትሪኦም ይሕግዘካ ንሕና ሓሲብናዮም ዘይንፈልጥ ኣማራጺታት ወይ ኣረኣያታት ኣብ ግምት ከነእቱ ድማ ርሒብ ዕድል ይኸፍቱልና ስለዚ ምስ ሰብ ሞያ ናይ ዝዓውዲ ምርኻብ ኣብ ውሽጥና ዝኽሰቱ ልዑል ርእሰ ምትሓት ካበይ ከም ዝመፁ ንምርዳእ ክሕግዙና ይኽእሉ እዮም እዚ ኣብ እዋን ቁልዕነት ሒዝናዮ ዝዓኾኽና ይኹን ድሒሩ ዝኽሰት ርእሰ ምትሓት ኣብ ነብሲ ወከፍ ኣድሂብና ምስ እንሰርሓሉ ካብቲ ዝዓግተና ዝኾነ ይኹን ነገር ክንሓውን ንቕድሚት ክንስጉምን ንጅምር ንርእሰ ምትሓት ዝግበር ፍወሳ ብዛዕባ ገዛእ ርእስኻን ተመኩሮታትካን ዝያዳ ክትፈልጥ ክሕግዘካ እዩ ናይ መወዳእታ ምኽሪ ኩላትና ወይ ዳርጋ ዝበዛሕና መንእሰያት በብእዋኑ ምስ ስምዒታት ነብሰ ምትሓት ኢና ንቃለስ እንተኾነ ግን ነዚ ስምዒታት እዚ ንምምሕዳርን ንምፅዋርን ንምሕዋይን ብዙሕ መንገድታት ኣሎ ብርግጽ ብርእሰ ምትሓት ዝሰቐ ዘሎ መንእሰይ ክትከውን ትኽእል ኢኻ የግዳስ በይንኻ ይኮንካን ከማኻ በዚ ተፈዋሲ ሕማም ዝሰቐዩ ብዙሓት ስለ ዝኾኑ ከይተጨነቕካ ኣብ መፍትሑ ኣድህብ መደብ መንእሰያት ኣብ ሬድዮ ረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ረና ንሓድጋኩም ሰናይ ቅነ